ሰላም ክቡራት ተኸታተልቲ ዳስና ኤክስትራ ደቂ ሰባት ብባህሮም ኣብ ዝተፈላለዩ ማሕበራዊ ነገራት ዝተፈላለዩ ከም ዝኾኑ መቸም ዳርጋ ዘይፈልጦ የለን እንተበልካ መገናን ኣይኮነን። እዚ ምፍላይ ከዓ ልክዕ ኣብ ተሓሳስባ ደረጃ ትምህርቲ፣ ሃይማኖት፣ ደረጃ መናባብሮ ኮታስ ብዙሕ ኣብነታት እንዳጠቐስካ እዚ ኣብዚ ዓለም ዝነብር ዘሎ ሰብ ፍልልያቱ ከተምፅእ ትኽእል ኢኻ። እዚ ከምዚ ኢለን ከሎ ግና ደቂ ሰባት ኩሎም እኳ እንተዘይበልካ መብዛሕትኦም ፍልልያቶም ብዘየገድስ ሓደ ዝሰማምዑሉ ነገር እንድሕራሎ ዝዕምጾም ወይ ድማ ዘሳቂዮም ወይ ከዓ መሰሎም ዝቕንጥጦም ዘይፈትው ምዃኖም እዩ። እዚ ከዓ ኣብ ብዙሕ ግዝያት አንጻር ዓመፅቲ ኣብ ዘሎ ጽላኣት ህዝቢ ይረአዩ። እዚ ይኹን እምበር ካብዞም ዓመፅቶም ዝጸልኡ ህዝቢ ወጻኢ ኣገራም ብዝኾነ መንገዲ ዓማጺኦም ዝፈትውን ኣለዉ። እዚኦም ከዓ ኩሉ መሰሎም ተቐንጢጦም ጥራይ ዘይኮነ ተዓሚጾም እንከለውን ነቲ ዓማጺ ዝፈትው ኮይኖም ነዚ ዓማጺኦም ዘፍትዎም ጸገም ከዓ ስነ ፍልጠተኛታት ብልሙድ ኣዘራርባ ስቶክሆልም ሲንድሮም ክብልዮም ዝጽውዕዎ። ንሕጂ ከዓ እዚ ኣብ ገለ ደቂ ሰባት ዝርአ ስቶክሆልም ሲንድሮም ዝበሃል ጸገም ብኸመይ ስቶክሆልም ሲንድሮም ዝብል ሽም ወፂዎ ከምኡ ከዓ ከምዚ ዓይነት ጸገም ዘለዎም ሰባት እንታይ ዓይነት ምልክታት የርእዩ ብሓፈሻ ከዓ እዚ ጸገም ከመይ ይመስል ክንርኢ ክንፍትን ኢና። ቅድሚ ግና ኣብዛ ቻነል ሰብስክራይብ፣ ላይክ ከምኡውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ስቶክሆልም ሲንድሮም ወይ ድማ ምልክታት ሕማም ስቶክሆልም ኣብዚ ሕጂ እዋን ቅድሚ ቁርብ ዓመታት ዝተረኣየ ሓደ ኣገራሚ ወይ ድማ ፍሉይ ነገር ኣይኮነን። ኣብ ናይ ስነ ኣእምሮ መጽናዕታት ዝተዋፈሩ ስነ ፍልጠተኛታት ከም ዝሕብርዎ ከዓ እዚ ጸገም እዚ ዳርጋ ወዲ ሰብ ፍጥር ካብ ዝብል ከም ዝነበረን ድሕሪኡ ከዓ መራሕን ተመራሕን ዘለዎ ኩነታት ናይ መነባብሮ ምስ ተጀመረ መሊሱ ከም ዝኸረረን እዮም ዝገልጹ። እዚ ማለት ድማ እቲ መራሒ ዓማፅ እንከሎ ካብቶም ዝተዓመፁ ዝፈትውዎ ከምኡ ድማ እንዳዓመፆም ዝጣበቁሉ ሰባት ይረአዩ ብምንባሮም እዩ። ናይዚ ውፅኢት ከዓ ኣብ ዝተፈላለየ ግዜ ዓማፂኦም ዝፈትው ይህዛብ ቀስ ብቐስ ኣብ ዝተፈላለየ ሸነኻት ዓለም ክረአዩ ዝጀመሩ። እዚ ይኹን እምበር ኣብቲ ቀደም ግዜ ዓለም ከምቲ ድሒራ ዝኾነቶ ብጣዕሚ ምዕብልቲ ከምኡ ድማ ብዙሕ ምስ ኣእምሮ ምትሕሓዝ ዘለዎም ስነ ፍልጠታዊ መጽናዕታት ይግበረላ ኣይነበረን። በዚ ከዓ እዚ ንዓማፂኻ ምፍቃር ዝነበረ ኩነታት ብስነ ፍልጠታዊ መንገዲ ብዙሕ ኣቓልቦ ጥራይ ዘይኮነ ዘይተዋህቦ ብልክዕ ነቲ ጸገም ዝኾነ ኩነታት ዝገልጽ ሽም እውን ኣይነበረን። እዚ ግና ክሳብ ዓመተ 1973 ጥራይ ነይሩ። ኣብዚ ዓመት እዚኣ ድማ እዚ ኣብዚ ሕጂ ዓለም ኣመና ማዕቢላትሉ ዘላ ግዜ ማለት 2020 ከይተረፈውን ንገሊኦም ዓመፅቶም ዝፈትው ውልቀ ሰባት ሒዙ ዝርከብ ኩነታት ስቶክሆልም ሲንድሮም ዝብል ሽም ክወሃቦ ዝጀመረ። እዛ ሽም ግና ካብ ዜሮ ተበጊስ ኣይኮነትን ነዚ ኩነታት ክትወሃብ ዝተረኣየት መሰረት ዝኾነት ብ1973 ዘጋጠመት ፍጻመ እያ ዘላ። ኣብቲ ዓመት እቲኣ ሓደ ጃን ኤሪክ ኦልሰን ዝበሃል ሽወደናዊ ዜግነት ዘለዎ ውልቀ ሰብ ብዝገበረ ገበን ተኣሲሩ ድሕሪ ምጽናሕ ብኣምክሮ ኣብቲ ሽዑ እዋን ካብ እስር ቤት ወፂኡ ነይሩ። እዚ ገበነኛ ዝኾነ ጃን ኤሪክ ኦልሰን ዝበሃል ሽወደናዊ ግና ከምቲ በዓል ኣመሉ ኣይገድፍን እዩ ዝበሃል። እዚ ጃን ዝበሃል ውልቀ ሰብ እውን ካብ እስር ቤት ብኣምክሮ ድሕሪ ምውፅኡ ሓደ ሓድሽ ገበን ክገብር ይወሲኑ። እዚ ሕጂ ክገብሮ ወሲኑ ዝነበረ ገበን ከዓ ስርቂ ኮይኑ ብዕለት 23 ወርሒ 8 1973 ክፍጽሞ ድማ ወሰነ። በዚ ከዓ ኣብቲ ዓለት እቲኣ ኦልሶን ናብቲ ሽዑ ክሬዲት ባንከን ዝበሃል ዝነበረ ድሒሩ ድማ ምስ ብዙሓት ናይ ስካንዲኔቪያ ባንክታት ተሓዋዊሱ ኖርደን ባንክ ተቐይሩ ዝርከብ ኣብ ኖርማላም ቶርግ ዝበሃል ከባቢ ዝርከብ ዝነበረ ጨንፈሩ ብምኻድ በቲ ሒዝዎ ዝነበረ ብረት እንዳፈራርሐ ነቲ ባንኪ ክሰርቕ ይፈቲኑ። ይኹን እምበር ኣባላት እቲ ባንኪ ፖሊስ ክጽውዑ ብምኽኣሎም ኣባላት ፖሊስ ቀልጢፎም ብምምጻእ ንኦልሶን ኣብ ትሕቲ ቀይዲ ንኽእትዉ ክልተ ኣባላት ፖሊስ እዮም ናብቲ ባንኪ ኣትዮም። ኦልሶን ግና ናብ ክልቲኦም ጥይት ክትኮስ እንከሎ ነቲ ሓደ ኣብ ኢዱ ይጎዲእዎ፣ ነቲ ሓደ ግና ዝኾነ መጉዳእቲ ከየውረደሉ ኣብ ትሕቲ ቁፅፅሩ ድሕሪ ምእታው ኣብ ሓደ ኩርሲ ኮፍ ኣቢሉ ደርፊ ክደርፈሉ ይኣዚዙ። እዚ ይኹን እምበር እቲ ባንኪ ኣብ ትሕቲ ከበባ ፖሊስ ክኣቱ ብምኽኣሉ ኦልሰን ነቶም ኣብኡ ዝነበሩ 4 ሰራሕተኛታት ናይቲ ባንክ ከም ጆሆ ሒዝዩ ነቶም ኣብ ደገ ዝነበሩ ኣባላት ፖሊስ ድሌታቱ ክገብሩ ከገድዶም ክፍትን ጀመረ። ካብተን ሽዑ መጀመርያ ዝሓተተን ሕቶታት ድማ ሓደ ክላርክ ኦሎፍሰን ዝበሃል ኣብ ቤት ማእሰርቲ ዓርኩ ዝነበረ ገበነኛ ካብ እስር ቤት ተፈቲሑ ናብቲ ባንኪ ክእትውሉ እዩ። ኣብ ርእሲኡ ድማ 3 ሚልዮን ክሮነር፣ 2 ብረት፣
ጥይት ይሕልፍ ክዳን ከምኡ ድማ መህደመ እትኸውን መኪና ክቕርብሉ ወይ ድማ ነቶም ጆሆ ሒዝዎም ዝነበረ ሰራሕተኛታት ህይወቶም ክሕልፎም ያፈራሪሑ ኦልሰን ከዓ ካብ ወዲ 16 ዓመት ጀሚሩ ኣብ ገበን ዝተዋፈረ ሓደገኛ ገበነኛ ብምንባሩ ብመንግስቲ ብሓቂ ነቶም ጆሆ ከይቀትል ተፈሪሑ ድሌታቱ ክፍጸመሉ ተወሲኑ ናይዚ ውጽኢት እዚ ከዓ እቲ ከምኡ ገበነኛ ዝኾነ ኣብ እስር ቤት ዝነበረ ኦልፍሰን ዝበሃል ዓርኩ ናብቲ ባንክ ክእትውሉ እዮም ክኢሎም እቶም ፖሊስ ከዓ ከምዚ ዓይነት ውሳነ ክወስዶ ዝኽኣሉ ነቲ ኦልፍሰን ዝበሃል ገበነኛ ካብቲ ቤት ማእሰርቲ ምስ ኣምጽዎ ምስቲ ቀንዲ ገበነኛ ዝኾነ ኦልሶን ከም መራኸቢ እዮም ተጠቂሞምሉ ማለት ንሱ ካብ ውሽጢ ዘረባ ሒዙ ይመጽእ ካብ ደገ ከዓ ናይ ፖሊስ ዘረባ ሒዙ ነቲ ዓርኩ ናብ ውሽጢ ባንኪ የብጽሕ ማለት እዩ ኣብ ከምዚ እዋን ድማዩ ሓንቲ ካብተን ጅሆታት ፍቕሪ ዓማጽ ከተርእን ነቲ ቀንዲ ገበነኛ ዝኾነ ኦልሶን ካብ ፖሊስ ክትከላኸለሉ ዝጀመረት እዚ ከዓ ናብቶም ፖሊስ ብመንገዲ ኦልፍሶን መልእኽቲ ብምስዳድ ፖሊስ ዘየድሊ ስጉምቲ ብምውሳድ ነገራት የጋደዱ ከም ዘለውን ካብ ዘየድሊ ነገራት ምውሳድ ክቁጠቡን ንሳ ምስቶም ሰረቕቲ ጽቡቕ ከም ዘላን ተዛሪባ ብድሕሪ እዚ ኦልሶን ናይ ሽዑ ቀዳማይ ሚኒስተር ሽወደን ዝነበረ ኦልፍ ፓልሜ ደው ኢሉ ኣነ ዝበልኩኹም እንድሕር ዘይገርኩምለይ እዞም ኣብ ትሕተይ ዘለዎ ጆሆ ክቆትሎም ክብል ኣፈራሪሑ ኣብቲ ግዜ እቲ ከዓ እታ ቀዲማ ምስቶም ሰረቕቲ ጽቡቕ ኣለኹ ትብል ዝነበረት ክሪስቲን ዝተባሃለት ጆሆ ኣውያት ክትገብር ተሰሚዓ ኣብ ዝቐጸለ መዓልቲ ድማ እታ ጆሆ ዝኾነት ክሪስቲን ባዕላ ነቲ ቀዳማይ ሚኒስተር ደው ኢላ ብተግባራቱ ሕጉስቲ ከም ዘየላን ንሶም እቶም ጆሆታት ምስቶም ሰረቕቲ ናጻ ተገዲፎም ክኸዱ ብፖሊስ ዕድል ክኽፈተሎም እያ ኣብ ጎኒ እቶም ሰረቕቲ ብምዃን ተዛሪባ ካሊእ ኣብቲ ሽዑ ጊዜ ጆሆ ዝነበረት ኤልሳቤት ኣልድግረን እትበሃል ጓል ኣንስተይቲ ድማ ኣብ ጸቢብ ቦታ ተዓጺኻ ኮፍ ከይትብል ዘገድድ ፍሉይ ዝኾነ ፎብያ ወይ ድማ ፍርሒ ነይርዋ ንኦልሰን ምስ ነገረቶ ድማ ኣብ ክሳዳ ከይተሃድም ገመድ ኣሲሩ ኣብቲ ባንኪ ኣብ ግፍሕ ዝበለ ቦታ ከምዚ ናይ ደርሆ ኣንዊሑ ብምእሳር ከተዛወር ይገዲፍዋ ነዚ ከዓ ንሳ ድሓር ከም ሓደ ፍሉይ ነገር ሓሲባ ለዋሂ ብምባል ክትጣበቐሉ ተራእያ ነይራ ድሕሪ 5 መዓልታት ግና ፖሊስ ዓቕሎም ፀንቂቖም ናብቲ ባንክ ዘንብዕ ጋዝ ብምድርባይ ነቶም ጆሆ ከድሑን እዮም ኣትዮም ኦልሰንን ኦልፍሰንን ከዓ ኣብ ልዕሊቶም ጆሆ ዝኾነ ጉድኣት ከየውረዱ ኢዶም ብምሃቦም ንሶም ኣብ ትሕቲ ቀይዲ ከኣትው እንከለዉ እቶም ጆሆ ከዓ ናጻ ተለቒቖም ብድሕሪ እዚ እዞም ክልተ ሰረቕቲ ኣብ ቤት ፍርዲ ምስ ቀረቡ በቲ ዝገበርዎ ገበን ብከቢድ ክፍረድዩ ብኣኽባሪ ሕጊ ጻውዒት ዝቐረበ እዚ ይኹን እምበር ካብ እስር ቤት ዘምጽዎ እቲ ካልኣይ ገበነኛ ዝነበረ ኦልፍሰን ኣነ ንስኹም ኣምጺኹም እምበር ምስ ኦልሰን ዝኾነ ርክብ የብለይን ብምባሉ ንሱ ካብቲ ጉዳይ ናጻ ተባሂሉ ብኻልእ ገበኑ ናብ እስር ቤት ክምለስ እንከሎ ኦልሰን ግና ን10 ዓመት ይተፈሪዱ እዚ ከምዚ ኢሉ እንከሎ ግና ኣብቲ ናይ ጆሆ ምትሓዝ ግዜ እታ ጓል ጥራይ ኣይኮነትን ምስቶም ሰረቕቲ ክትተናገዝ ተራእየት ዳርጋ እቶም ካልኦት ክልተ ኣዋልድን ሓደ ወድን ዝኾነ ጆሆታት እቶም ሰረቕቲ ህይወቶም ከጥፍእዎም ከም ዝኽእሉ ከምኡ ድማ ካብ ፖሊስ ከም መከላኸሊ ይጥቀመሎም ከም ዘለዉ እንዳፈለጡ ምስኦም ክደናገጹ ከምኡ ከዓ ድሕሪ ምትሓዞም ኣብ ቤት ፍርዲ ኣብ ጎኖም ኮይኖም ክጣበቑ እዮም ተራእዮም ነይሮም ኣብ እስር ቤት እንከሎ ድማ ሓንቲ ካብቶም ጆሆ ዝነበሩ ውልቀ ሰባት ንኦልሰን ትበጽሖ ከም ዝነበረትን ከምኡ ከዓ ብድሕሪኡ ክሳብ ፍቕራዊ ዝምድና ጀሚራ ከም ዝነበረት ይዝነገር እዚ ከምዚ ዓይነት ኣገራሚ ዝኾነ ጠባይ ከዓ ኣብቲ ግዜ ንብዙሓት ስነ ፍልጠተኛታት ኣቓልቦም ክስሕቦም ጀመረ ሓደ ብዛዕባ ገበን ዘጽንዕ ኒልስ ቤጅሮት ዝበሃል ሽወደናዊ ስነ ፍልጠተኛ ከዓ ነዚ ጉዳይ ነዊሕ ግዜ ድሕሪ ምጽናዕ ነቲ ምስ ዓማጺኻ ምድንጋጽ ዝኾነ ኩነታት ስቶክሆልም ሲንድሮም ዝብል ሽም ሂቡ ምስ ኣእምሮ ርክብ ከም ዘለዎ ኣፍሊጡ ካብ ሽዑ ንድሓር ድማ እዚ ሕጂ እንዛረበላ ዘለና ስቶክሆልም ሲንድሮም እትብል ቃል ያመጽያ እዚ ይኹን እምበር ምስ ዓማጺኻ ምድንጋጽ ወይ ድማ እንዳተዓመጽካን መሰልካ እንዳተቐንጠጠን ንዕኡ ምጥባቕ ብድሕሪኡ ኣብ ብዙሕ እዋናት ክረአ ጀሚሩ ንኣብነት ብ1996-97 ኣብ ኤምባሲ ጃፓን ኣብ ፔሩ ከም ጆሆ ዝተታሕዙ ኣባላት እዚ ምስ ዓማጺኻ ምድንጋጽ ባህርዮም ኣርዮም ነይሮም ብድሕሪኡ እውን ብ1985 ኣብ ሓንቲ ብጥሩፋት ጉጅለታት ዝተጨውየት ነፋሪት ምስቶም ጨወይቲ ዝደናገጹ ከምኡ ድማ ዝጣበቑ ውልቀ ሰባት እውን ተራእዮም ነይሮም እዮም ብድሕሪ እዚ ድማ ስነ ፍልጠተኛታት እዚ ስቶክሆልም ሲንድሮም ዝበሃል ምስ ኣእምሮ ርክብ ዘለዎ ኩነታት ካብቲ ብተደጋጋሚ ዘጋጠመ ተርእዮታት ዝኾነ ምስ ተመሰሉ ዝኸልኦ ወይ ድማ ዓሚጽዎ ዝጸንሐ ኣካል ዘይምኽንያታዊ ምድንጋጽ ዘርኢ ውልቀ ሰብ እዚ ስቶክሆልም ሲንድሮም ዝበሃል ጸገም ከይሃለዎ ከም ዘይተርፍ እዮም ደምዲሞም ነዚኦም ከዓ ዓማጺኦም ዝፈቱ ውልቀ ሰባት ወይ ህዛብ ክትብሎም ትኽእል ኢኻ
ከምዚ ዓይነት ዘይንቦር ባህሪ ግና ንምንታይ ኣብ ገለ ደቂ ሰባት ዝርአ ዝብል ሕቶ ክመጽእ ይኽእል እዩ ነዚ ንምምላስ ከዓ ነቲ ኩነታት ስነ ፍልጠተኛታት ከምዚ ክብሉ እዮም ዝገልጽዎ እቲ ግዳይ ኣብ ትሕቲ እቲ ዝብድሎ ዘሎ ኣካል ምዝኣቱ ከምቲ ኩሉ ዓማጽ ዝገብሮ መሰሎ ቀንጢጡ ብሓይሊ ብረድዩ ወይ ካልእ መንገዲ ጉዙእ ናትዩ ዝገብሮ እዚ ማለት ድማ ንሱ ዝበሎ ጥራይ ንኽገብር ወይ ድማ ንኽዛረብ የፈራርሖ ማለት እዩ ኣብ ከምዚ ዝኣመሰለ ሕማቅ ኩነታት እንከሎ ድማ ንእሽተይ ፍታሕ ምስ ዝገብረሉ ነቲ ኩሉ ዝወርዶ ዝነበረ ኣደራዕ ረሲዑ ነታ ንእሽተይ ጽብቕቲ ተግባር ከም ልውህና ሓሲቡ ቀስ ብቐስ ነቲ ብሓይሊ ብረድዩ ወይ ድማ ብኻልእ ዝተፈላለየ መንገዲ ጅሆ ሒዝዎ ዘሎ ዓማጺ ፍሉይ ርክብ እዩ ዝጅምር ብድሕሪ እዚ ከዓ ዘረባ ናይቲ ዓማጺ ጥራይ ክሰምዕ ከምኡ ድማ ንዕኡ ክጣበቐሉ እዩ ዝጅምር ካብዚ ንንዮ ከዓ ዳርጋ ኣብታ ናይቲ መሰሉ ቀንጢጥዎ ዘሎ ዓማጺ ጉዳይ ኣተሓሳስብኡ ናብ ቆልዓ ተቐይሩ ንሱ ዝበሎ ጥራይ ዝገብር ከምኡ ድማ ናይቲ ዓማጺ ዘረባ ጥራዩ ሓቂ ዝመስሎ እዚ ከምዚ ኢሉ እንከሎ ግና እዚ ከምዚ ዓይነት ፍሉይን ዘይንቡርን ተርእዮ ዝኾነ ፍቕሪ ዓማጺ ኣብ ገለ ብፖለቲካዊ መስርሕ ዝተታሕዙ ጅሆታት እቲ ዓማጺ ነቲ ናቶም መደነጋጽ ናብ ረብሕኡ ንምቕያር ብመንገድቶም እንዳበደሎም ዝፈትውዎ ዘለዉ የህዛብ ሳልሳይ ኣካል ከጥቅዕ ዝርአ ብምባልዮም ነቲ ገለ የህዛብ ዓማጺኦም ዘፍትዎም ስቶክሆልም ሲንድሮም ዝበሃል ተርእዮ ዝገልጹ ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም